በጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ሰላም፣ ከመይ ትቕንዩ ፍቱዋት ተኸታተልቲ መደብ ጠጥዑም ምስ ሬድዮ ኤረና? እዚ እቲ ወትሩ ረቡዕ ዝቐርበልኩም መደብኩም መደብ ጠጥዑም እዩ። ንሎሚ እውን ከምቲ ልሙድ ንዓኹም ይኸውን እዩ ዝበልናዮ ትሕዝቶ ኣዳሊና ኣብ ምዱብ ሰዓትና ተራኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክትጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና፣ ናጻ ድምጺ ኤርትራውያን። ጠፊኤ እንድየ ዘለኹ። ህልም ኢለ ኣብ ጫካታት ሓሳበይ ካብ ዝሽፍት ነዊሕ ግዜ ኮይኑ። መኣስን ብኸመይን ከም ዝገላገል ክሓስብ እምበር፣ ኣብ ስራሕ የለኹን። ናጽነት የብለይን ድየ ክብል ዝግባእ፣ ወይ ናጽነተይ ክዕቅብ ኣይከኣልኩን። እቲ ምንታይሲ፣ ንምዕቃብኪ ዋጋ ከም ዝኽፈል ዝረሳዕኩ መስለኒ። ራእይታተይ ከም ህጻን ቆልዓ ኣብ ቅድመይ ጻሕ ኢሎም ይወድቁኒ እሞ፣ እቲ ንዓኺ ዘናፍቐኒ ሕልና ከይከስር ከኣ ኣራርየ ኣልዒለዮም እኸይድ። ናጽነት ህይወት ናብራና ኣይትርኣዮ። ናይ ሓይሊ ኣቦና ተማዊትና ክንስሕቕ ንፍትን እሞ፣ ብውሽጥና ከቢድ ተቓውሞ ገጥመና። ብርግጽከ ክንስሕቕ ዝግብኣና ዲና? ዓለም ሰሓቕ ይትርፋ እናበሉ ሕሉፎም ክርስዑ ዝቃለሱ እውን ኣይተሳእኑን። እንተኾነ ንሳቶም እውን ፍሽኽ ኢሎም ዘይምልእዎ ሰሓቕ እዮም ዝውንኑ። ገመድ ሕብረትና ኣብ ግዜ ኲናት እዩ ዝድልድል ንዝብሉ ኸባ እንታይ ምበልክዮም? ነቲ ምስ ገዛእ ርእሶም ዘለዎም ኲናት ከህድኡ ጻዕሪ ኣየካይዱን እዮም። ከም ዝርድኣኒ ኢዶም ዝሃቡ እዮም ዝመስሉ። ናይ ክፍኣትን ፍርሕን ከቢድ መንፈስ ጸቒጡና ኣሎ። እቲ ምንታይሲ ምኽንያት መጥፊእና ረሲዕና፣ በቲ ካልእ ዘይንረዳዳእ እናበልና ምጭራሕ ኣብዚሕና። ዝጠፍአ ይጥፋእ፣ ህይወት ስደት ኣሜን ኢልና ንቀበሎ ዶ ኣይስምዕን? ካባኺ እናረሓቕና ክንከይድ ከለና እናጎደልና ኢና ንኸይድ። ወረ ከየለና ህሉዋት ዝመስለና እሞ ደው ኢልና ክንምድር ንውዕል መኣስ ውሑዳት ኮይንና። ህይወት ክንረክብ ህይወት እናኸፈልና መገሻ ኣብዚሕና። ከም ሰብ ጣቋ ኸኣ ኣነ እኮ እናበልና ንነብር ኣለና። ኣነ ክብል ዝግብኦ ደኣ ሰማእት እንድዩ። እቲ ክነብረሉ በጃ ዝኾነለይ ንሱ ይመካሕ። መንፈሱ ወትሪ ህያው እዩ። እዚ ምሽሙሽ ስጋ ደኣ እንታይ ዓባሲ? መንፈሱ ነባሪ እዩ። ኩሉ ግዜ ብፍቕሪ ኣማሚቑኒ ዝነብር። ናይ ውሽጠይ ከም ምዃኑ መጠን ኣብ ውሽጠይ ይነብር ኣሎ። ንሱ እኳ ኣነ ኢሉ ዘይከኣሎሲ ንስኻትኩም? ዶ በልኪ ናጽነት? ሓቅኺ ኣለኺ። ዝሰርሐ ደኣ እንታይ ዘዛርብ ኣለዎ? እቲ ዝሰርሖ እንድዩ ልሳኑ፣ እቲ ስርሓቱ እንድዩ ምስክሩ። ዘዛርበና ዘሎ ዘይምስራሕና ይመስለኒ። ንምንታይ ድየ መጽየ? ከምኡ እባ ኣይትበልኒ ናጽነት። እቲ ሕቶ ጥራሕ እምበር መልሲ ዝሰኣንኩሉ ዛዕባ ህይወተይ እኮ ንሱ እዩ። ረሓቑልና እምበር ብሓባር እናሰሓቕና ንንበር፣ ናጽነት ንኹልና እኽልቲ እያ ዝብል ኣይተረኽበን። እቲ ናጽነቱ ዝወነነ ናጽነት ካልኦት ክምንጥል ክብል ናጽነቱ ይስእን። ኣጆኺ፣ ዛንታኺ ጠፊኡ ይጠፍእን እዩ። ዝጠፍአ ዝምለሰሉ፣ ዝሓዘነ ዝድበሰሉ፣ ዝተደበቖ ዝቕልዓሉ ዘመነ ሰላም ኣብ ምድላይ ገና ዘየዕረፉ ምህላዎም እውን ካባይ ምንጋር ኣይትጽበይን ትኾኒ። ክብረት ኣባኺ ምህላዉ መን ይዝንግዖ? ነጻ ዕረፍቲ፣ ሓጎስ ህይወት ጠፊኡኒ ኣሎ። እሞ ኣንቲ ናጽነት፣ ኣብዚ ደሃይክን ሽታኽን ዘይብሉ ህሞት ደኣ ከመይ ኢለ መዝሙር ናጽነት ክዝምር? ውሽጠይ እኮ ናጽነት የብሉን። ከመይ ኣሎ እቲ ዘዕበየኒ ፍቑር ህዝበይ? ከመይ ኣሎ ሓመደ ንፋስ ዓደይ ከይብለኪ ኸኣ፣ ንስኺ እውን ናጽነት፣ ናጽነትኪ ከም ዝሰኣንኪ እፈልጥ እየ። ኣገሪሆምና ዶ ክንብሎም ወይ ሸሸ ክብሉልና ፈቒድናሎም ምባል ይሓይሽ። ኩሉ እንድዩ ዘይጥዑም ኮይኑ። ኣገሪሆምና ከይንብል፣ ተቐቢልና ኦፍ ኦፍ እናበልና ክነንብረኪ ከም ዝግብኣና ዝረሳዕናዮ ምዃኑ ከየግህደልኪ ፈሪሐ። ሸሸ ክብሉልና ፈቒድናሎም ከይብለኪ። እሞ ባህጊ ናጽነት ኣይነበረኩምን። ባህግኹም ናይ ኣገዛዝኣ ለውጢ ምርካብ እዩ ነይሩ ከይትብሊ ኸኣ ፈሪሐ። እንድዕሉ በጃኺ። ስደት ከመይ እዩ ደበልኪ? ስደት ደኣ ዘይንስኻ መሲልካ ምንባር፣ ዘይትፈልጦ ሕጊ ናብራ ክትመልኽ ብግዲ ኾነካ። ነዚ ዘለናዮ ንውዕለሉን ንሓድረሉን እምበር፣ ንነብረሉ ኣለና ክብለኪ እኳ ኣይደፍርን። ኣብ ሓንቲ ምዕራፍ ዘይብላ ነዋሕ ሕልሚ ኮለል ንብል ኣለና። ዓንጻ ዓንጽዎ ንማዕጾ ከም ዝበሃል፣ እቶም ዝተበተንና ክንዲ ተኣኪብና ንብርኩት ክንተሃናኾት ነሕልፎ ኣለና። ርግእ ኢልና ሓሳብና ክነብስል ኣይከኣልናን። ሕጂ ዶ ንዓኻ በኣልኪ? ዝቐርዓነ ልብታት ምጽዕዳው ኣብዩ። ኣብ ዙርያኡ ናጽነት እናሃለወት ከስተማቕራ ኣይከኣለን። ዘመናውያን ባራዩ ኾይንና ምህላውና ኣበይ ክትስሕትዮ ኢልኪ? ኩሉ ናይዚ ዓለም ነገር ሜላታት እናቐያየረ እዩ ዝጓዓዝ ዘሎ። ንዓኣቶም ኣገዛዝኣ ከይደኸሙን ብዘይሃልክን ይኾነሎም። ንዓና ኸኣ መልክዑ እናቐያየረ ዕድመና ይወስድ ኣሎ። ምንባር ምሳኺ ሕልሚ ኮይኑ። እስኪ ክሓተኪ፣ እንታይ እባ ትደሊ? ኣብዚ ፈታኒ ህሞት፣ ኣብዚ መመዛዘኒ ዝኾነ እዋን፣ ዕለተ ልደተይ እሞ ሳዕስዓለይ ትብልኒ ዲኺ? ዓመት ሙሉእ ተሰዊርኪ ትጸንሒ እሞ፣ ሰሙን ዘይመልእ ርሑስ በዓል ናጽነት ምስ በልናልኪ፣ ከም ደቂ ሕድርትና እናተሰወርኪ፣ ከመይ ኢለ እሞ ክዘልል ትደልይኒ? እምበርከ ኣበይ ምህላውና ፈሊጥኪ ዶ ኣለኺ? ኣብ ሃገረ ስደት ምስ ምንባር እናተፋጠጥናን እናተተፋነናን ኮይና ነሕልፎ ዘለና። እሞ ኣንቲ ናጽነት፣ ከም ጓል ሕቡኣን ንገለ ትረኣዮ ንገለ ትኽወልዮ ኣለኺ ከይብለኪ ቁሩብ ክብድ ይብለኒ። ረሲዐልኪ እባ፣ ኣብ ኢድ እቶም ዘንብዑኻ እየ ዘለኹ። ስለዚ ንኽትሕጎስ ዋጋ ክፈለለይ ኢልክኒ እባ ነይርኪ ኢኺ። ነጻ ናተይ፣ ኣብ ናይ ትምኒት ዓለም ምንባረይ ከመይ ቅጭ ከም ዘምጽኣልኪ ኣርድኣኒ እዩ። እቲ ምንታይሲ ንስኺ ክውንነት ኢኺ። ኣባኺ ምውልዋልን ምስሉይነትን የለን። ኣንቲ ነጻ፣ እቲ ከምዚ ክትብሊ ዝለኣኽክለይ መልእኽቲ ሕልና ከዘክረኪ ዶ? ንስኻ ንስኻ ኹን። ምስ መን ኮይነ፣ ኣበይ ኮይነ፣ ንሄናይ ዕላማ፣ ክሳብ መዓስ ምባል ገዲፍካ፣ ኣቐዲምካ ምስ ነብስኻ ተራኸብ። ነብስኻ ከይረኸብካ ንዓይ ንናጽነት ክትረክብ ምድላይካ ግን ክሳራ እዩ። ሒዝካኒ ደኣ ኮለል ክትብል እምበር ተንህዮ እውን የብልካን። ኩል ግዜ ምስምስ ከተብዝሕ እዕዘበካ ኣለኹ። ሕመቕካ ናብ ካልኦት ከተሰክም፣ እቲ ክትሰርሖ ዝግባኣካ ትዝንግዕ ምህላውካ ከዘኻኽረካ ባህ ምበለኒ። ብዛዕባ ዓመጽትን ጓሓላሉን ክትዛረብ፣ ንዓይ ኣብ ኢድቶም ዓመጽቲ ክነብር ከም ዝፈረድካኒኸ እስወጠካ ዶ ክኸውን? ቅኑዕ ኩን፣ ለዋህ ከኣ ኩን። ነዚ መጠቓለሊ ክኾነካ ድማ ኣብ መትከልካ ጽኑዕ ኩን። መርገጺኻ ንጹር ይኹን። ንስኻን እቶም ስንፍላል ዝኾኑ ደለይትን ከምቲ ብልብኹም ትብህጉኒ ስጉምቲ ኣእጋርኩም እንተዝውሰኾ ክንደይ ምበለጸ። ዝደቀሰ ኣራእስኩም እንተትኹሕኩሑ ኣንፈትኩም ምፈለጥኩም። ንእስነትኩም ናብ እርጋን ቀይርኩም ኣብ መርገምን ምረቓን ካብ ትውዕሉ ምንቅስቓስ ዶ ኣይምበለጸን? ኣበይ ምህላወይ ትፈልጢ ዶ ትኾኒ ኢልካኒ ነይርካ። እፈልጥ እወ። ኣነ እኮ ሓድጊ እየ። ብብሉጻት ዝተዓደግኩ ክብርቲ ህያብ። ክኣኻኽበኩምን ከስሕቐኩምን ኣእላፍ ህይወት ዝተኸፍለለይ ብርቂ ነገር። ትሕዘኒ እንተሊኻ፣ ቆልዑ ተስዓታት ኣብ እሾኽ ዳንዴር ከቢድ ድቃስ ወሲድኩም ኣሎ። ሓደ ምዃን ኣይከኣልኩሞን። ናትኩም ከይኣክል ወለዶታት ከይተበላሽውለየ ድቃስ ዘይብለይ ዘሕልፎ ዘለኹ። ኣንታ ክሳብ መኣስ ኢኹም ከ ካብ መንገዲ ንቕሓት ክትሃድሙ? ኣንታ ክሳብ መኣስ ኢኹም ንስለ ህይወትኩም ብሓባር ደው ዘይትብሉ? ኣረ ክሳብ መኣስ ኢኹም ምስ ሕማምኩም ክትነብሩ? ንስኻትኩም እኮ ብሕጊ ተፈጥሮ ነጻ ሰባት ኢኹም። ንምንታይ ኢኹም ደኣ ናጽነትኩም ክትውንኑ ዘይከኣልኩም? ነቲ ብሓይሊ ዝለመድኩሞ ስቓይ ኣይናትካን ኢና ምባል ዘጸግመኩም ከ ካበይ ዝመጽኣ ኣበሳ? ንምዃኑ ካብቲ ዘይትፈልጥዎ ግን ከኣ ኣዚኹም ትናፍቕዎ ናጽነት ባዕዲ ኣነ ከመይ ከም ዝምቅር ንምርድኡ እንተትኽእሉ፣ መዓስ ክንደይ ግዜ ምወሰድኩም? ነቶም ጠርነፍቲ እናመሰሉ ዝብትኑኹም ዘለዉኸ ክሳብ መዓስ ኢኹም ከየለለኹሞም ክትጓዓዙ? ዝደልደለ ሕቖ እናኸርተሙ እንታይ ኮይኑ እዩ ምስትውዓልኩም ተደፊኑ? ስማዕ እባ ክሓተካ፣ መኣስ ትምለስ ትኸውን? እንታይ ኢልካ? ንዓኺ ከይጠዓመኪ ደኣ። ከመይ ኢለ ክምለስ? ኣላ ንስኻ። ደሓን ደሓን፣ ኣይትፍራሕ። ክፍትነካ ኢለ እንዴ? ግዳ መልሲ ፈተናኻ ምስ ተራኸብና እየ ዘርእየካ። ደሓን ነዕልል። እቶም ትነብረሎም ዘለኻ ነቲ ረኺቦሞ ዘለዉ ሩፍታ ቀጻሊ ዝኾነ ዋጋ ከም ዝኸፍልሉ ኣስተውዒልካ ዶ ትኸውን? እቲ ቀዳማይ ከምቲ ናተይ ናጽነቶም ንኽረኽቡ ዝተኸፍለ ዋጋ እዩ። እቲ ዘይዓርፍ ዋጋ ግን ክቡር ዋጋ ዝኽፈሎ ኣብ ከቢድ ሓላፍነት እዮም ዝነብሩ። ንዓይ ናጽነት ተባሂለን ካብ ዝተደርፋ ሓንቲ ዝዓጀበትኒ ደርፊ ኣላ። ናጽነትና ብወዝቢ ይኮነን ተረኺቡ፣ ክቡር ህይወት እዩ ጠሊቡ፣ ካብ ምርካቡ ግን ምዕቃቡ ይብርትዕ ምንክብኻቡ። ብፊልሞን ገብረእግዚኣብሄር ዝተደርፈት እያ። እዛ ማይ ቤት ነታ ኣቐዲመ ክገልጸልካ ዝጸናሕኩ እያ ትውክል። ንዓይ ንምርካብ ካብ ዝተኸፍለ ዋጋ ንላዕሊ ሰኣን ምዕቃበይ ዝኽፈል ዘሎ ዶ ዝዛይድ ኣይመስለካን? ዓለም ከምኡ ኣይኮነትን። ሕጂ እውን ሕመቕካ ክትሽፍን ክትብል ሓቂ ትቕበር። ምኽንያቱ ኩልና ንህውትት ኣለና። ንስኻ ኣብ ምስምስ፣ ኣነ ድማ ዝሰምዕ ኣብ ዘይብሉ መድረኽ ይምድር። ምስ ታሪኽ ተራኸብ፣ ኣብኡ ግን ኣይትንበር። ምኽንያቱ ንስኻ እቲ ንዓኻ ዝምልከተካ ታሪኽ ክትሰርሕ እምበር ብታሪኽ ካልኦት ሰብ ስለ ዘይትኸውን። ምስ ታሪኽ ምርኻብካ ግን ቀጻልነት ታሪኽ ከተውሕስ ግዲ ይኾነካ። ብዛዕባ እቶም ታኒካ ማይ ዘቐበል ዘይብሎም ስድራ ሰማእትኸ እንታይ ተበርክቶ ነገር ኣሎ? ትነብረሎም ዶ ከም ውላዶም? ሪኦም ዘይጸገብዎም ደቃቶም እናዘከሩ ክሳብ ዕለተ ሞቶም ብሓዘን ከይነብሩኸ ውሉድኩም እየ ትብሎም ዶ? ልክዕ ከምቲ ንወለድኻ ትህቦ ኣድህቦን ቆላሕታንከ ትህቦም ዶ? ከምኡ እንተዘይኮይንካ ንስኻ ፈታዊ ነብሱ ኢኻ። ናጽነት ጉልባባ ተቐሊዑ ክትርኢ ምድላይካ ንውልቃዊ ሓጎስካ እዩ። ብሓቂ ፈታዊ እንተኾይንካ ግን ከምቲ ቅዱስ መጽሓፍ ዝብሎ ንብጻይካ ከም ነብስኻ ኣፍቅሮ። ንስኻ እውን ንኹሉ እቲ ምእክል ናጽነት ክትጎናጸፍ ደኣ ሓለን። መሰረቱ ናብ ጸገም ዘእትወኒ ኣዕሚቑካ ዶ ትሓስበሉ? በል ባዕለይ ክነግረካ እየ። እቶም ብልጽግቲ ክትኮኒ ኢኺ፣ ብስምኪ ኩሉ ክዝምር እዩ ዝበሉኒ እኳ ሕጂ ብህይወት ኣለዉ ክብለካ የሸግረኒ። ምኽንያቱ ንሳቶም ፍቕሪ ብተግባር በሃልቲ እዮም። ስለ ዝኾነ ድማ እዮም ህላውነቶም መኒኖም ህልውቲ ዝገበሩኒ። እዝከረኒ ሽዑ ቆልዑ 90ታት ኣብቲ ምምጽአይ ሰብ ንጹህ ልቢ ብምንባርኩም ከማኹም ዝተሓጎሰን ዝዘለለን ኣይነበረን። ሽዑ ዝተዘርግሐ ሰንሰለታት ከኣ እዩ ምዕይ ምባል ከሊኡኩም ዘሎ። ልቢ ቋጺርኩም ክሳብ ትጎርሑ ዕድል ዝህብ ኣይነበረን። ግዳ ከይረሳዕኩልካ ናብቲ ጠንቁ ክኣቱ ነብሰ ፍትወት እዩ። ፍርሕኻ እባ። እቲ ህይወቱ ካብ እሳት ዝወጸት ኣብ ጽላል ምስ ኣተወት ኣዝያ እናሰሰዐትን እናጨከነትን መጺኣ። ዘመነ ውራ ውራ ነብስኻ ኣይተዕብራ እናተባህለ ኩሉ ናብ ምግባት ኣትዩ። ነዛ ሓጻር ዕድመ ወ እንታይ ከ ተሪፍዎም መስለካ? ግን ከተዕኑ እንታይ ግዜ ዶ ሓተካይ? ከምኡ ክገብሩ እንተኾይኖም ግን ኣቐዲሞም መንእሰይ፣ ምሁር፣ ሃብታም ዝበሃሉ ሰለስተ ኣካላት ከጥፍእዎም ክኽእሉ ኣለዎም። እዞም ሰለስተ ኣብ ምድሪ ቤቶም ከለዉ ዝስራሕ ነገር ስለ ዘየለ፣ መንእሰይ ተረጊጹን ተዳሂሉን ክኸይድ ኣለዎ። ትርንዕ ዝበለ ኸኣ ኣብ ጉድጓድ ይሃድእ። ዘይክማህ ኣእምሮ ዘለዎ ድማ ብዘይ ገለ በደል ኣብ ትሕቲ መሬት ይነብር። ርኢኻ ኣለኻ፣ መንእሰይ ቀያሪ እዩ። እቲ ሕማቕ ዕላማ ብሰናይ ዕላማ ከይቅይር ከኣ መንእሰይ ከምዛ ሓሰር ዓውዲ ብትንትን ምባል እዩ። እቲ ምሁር ከኣ ምስ ምዕባለ ዓለም ስለ ዝኸይድ፣ ምስ ቴክኖሎጂ ስለ ዝዛመድ፣ ንህዝቢ መታን ኣድማሳዊ ሓርነት ምህላዉ ከየብርህን ከየተንብህን ክዕበጥ ክኽእል ኣለዎ። ቀያሪ ዝኾነ ሓሳባት እንተምጺኡ፣ ነቲ ጽልዋኡ ስለ ዝፈልጥዎ በዓለይቶም ኣይኮነን። እምበር ምሁር ዶ ውሒድዋ ኢልካያ እዛ መሬት? እቲ ሃብታም ከኣ ንርእሱ ዓቢ ምምሕዳር እዩ። ንርእሱ ከርብሕ ክብል ሕብረተሰብ የርብሕ። እቲ ሃብቲ እናዓበየ ኣብ ዝኸደሉ ድማ ብኡ መንጽር ቁጠባ ሃገር ይዓቢ። እዚ ግን ዓመጽቲ ዝደልይዎ ስራሕ ኣይኮነን። ንሳቶም ሓልዮት ህዝቢ ስለ ዘይብሎም ኣብ ውልቃውነቶም እዮም ዝነብሩ። ውልቃውነት ኣይፈልጣን እዩ፣ ቀዳድያ ጅብኡ ኢሎም ዝደርፉ ዝነበሩ ሎሚ ቀይሮም እዮም። ንሓወይ ምባል ኣይፈልጣን እዩ፣ ኩሉ ናብ ጅባኡ ኮይኑ ኣሎ። ብዝኾነ ቆልዑ 90ታት መንእሰያት ከይኮንኩም ትሽምግሉ ኣለኹም። መንእሰይ ግብራዊ እሞ ሓላፍነትኩም ዘክሩ። ሬድዮ ኤረና፣ ናጻ ድምጺ ኤርትራውያን። ፍቱዋት ተኸታተልቲ መደብና፣ ብዘቕረብናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና፣ ናይ ሎም ትሕዝቶና ኣብዚ ዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ ወይ እውን ክቐርበልኩም ትደልይዎ ጽሑፋት ምስ ዝህሉ፣ በቲ ልሙድ ኣድራሻና ናብ radioerena@gmail.com ወይ radioerena@yahoo.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፉለይ ከም ትኽእሉ ከዘኻኽረኩም እደሊ። ብዝተረፈ ኣብ ዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሙ። ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና።